CCP ዝበሃላ ዓይነት ታንክታት ማሪኽና። ከምኡ እንዳበለ ኣብዚ ናይ ደንጎሎ እውን ናይ ሓደ ኣርባዕተ ዝኸውን ግን መርፍኡ ዝጠፍአ 122 ሚሊ ሜተር እውን ዝማረኸ ነይሩ። ከምዚ እናበለ ታንክታት እውን ኣብ ሰምሃር ብርክት ዝበላ ከም ዝማረኽና። ሕጂ እንታይ ኢኻ ትርዳእ? ብምሉእ ዕጥቂ ተባሂሉ ከም መሻርፍ ይኹን ከም ዝኾነ መጺና ኣይፈልጥን እዩ። እታ ንሕና እታ ጭርሖ ናይ ህዝባዊ ግንባር እያ። ንጸላኢ ብጥይቱ ብብረቱ። ክመጻና ዝበሃል ኣተሓሳስባ እውን የለን። ከምዛ ዝበላ ወዲ ቀሺ ኣይትሓስቦን ኢኻ። ኣጥቂዕኻ ክትማርክ ከም ትኽእል ጌና እቲ ብስነ ኣእምሮ ስዒርካ ኣለኻ። ኣብ ልዕሊ ጸላኢ ጸብለልታ ረኺብካ ኣለኻ ማለት እዩ። ዕጥቅናስ ዕጥቂ ጸላኢ እዩ። ብራውን ድሕሪ ሒዙ ጸላኢ ኣብቲ ብራውን ሒዙሉ ዝነበረ ብራውን ንሕዝ። እዘን ዘለበገሰን ብረታውቲ ናይ ዓንተወይ ኣስረስ እሰን እየን ተን መበገሲ። እሰን ግን ስጋብ ክንደይ እየን ክኸዳ? ስጋብ ክንደይ ምስ ተኮሳ ክንደይ ምግፋሕ ናይ ሻምብቆ ኣሎ፣ ካልእ ኣሎ፣ ካልእ ኣሎ፣ ብዙሕ ነገራት ኣሎ። ጥይት ትጎድል ገለ። ጸላኢ ምስ ቀየረ ከኣ መሊሹ ነቲ ዕጥቅና ኣደልዲልዎ። 1977 ናብ ጸላእሲ ኣብ ሶቭየት ምስ ተቐየረ ዕጥቅና ከኣ ናይ ሶቭየት እዩ ኮይኑ። ሕጂ ምስ ጸላኢ ኢኻ ትዓጥቕ። ንኹሉ መበገሲታት ኣለዎ። ንኣብነት ኣብ 1975 ሲ ኣብዚ ዝነበራ ቦጦሎኒታት ነቲ ዕጥቅና እንዳ ቺፖሊን ኣትየን፣ እዚ እንዳ ቆርበት ማለት እዩ፣ ነቲ ቆርበት ኣውፅኤንኦ ኩሉ። ኩሉ እቲ ዕጥቅና ካብ ናይ ጤል በጊዕ ዝነበረ ቆርበት ናብ ናይ ቺፖሊን ተቐይሩ። ብድሕሪኡ ኸ ነዚ ንዓመታት ክኸይድ ኣይክእልን እዩ። ምኽንያቱ ማይ ሃርመና፣ ካልእ ሃርመና፣ ልቺ ዶ የለን፣ ገለ የለን። እዚ እውን ንገዛእ ርእሱ ምስቲ ናይቲ ጸላኢ ናይ ጫሙ፣ ካብ ጫሙ ኣምጺና ዕጥቅና ንሰፊ። እቲ ክብርታት ናይ ተጋዳላይሲ፣ እቲ ባህሊ ናይ ህዝባዊ ግንባር፣ ናይ ብሓቂ ሓደ ሓያል ዝኾነ ክብርታትን ባህልን ኣውሪስዎ እዩ። እቲ ሓይሊ ከዓ ንሱ ነይሩ እየ ዝብል። ዋላ ካብ ምዝላቕ ኣትሒዝካ ክመጽእ እንከለና፣ እቲ ዝነበረ ዓይነት ናይ ሰራዊት ነብሱ ክኢሉ ዝኸይድ ማእከልነት ጋንታ፣ ማእከልነት ሓይሊ፣ ካብኡ ንላዕሊ እቲ መስርዕ ተሰሪዑ ነይሩ ክኸውን ይኽእል እዩ፣ ግን መኣዝን ጥራሕ ኢኻ ተትሕዝ እምበር ኩሉ ሓላፍነት ተሰኪሙ ዝኸይድ እዩ። ተጋዳላይ ረዚን እምነት እዩ ወኒኑ። ልዕሊ እምነት ዝኸይድ ሓይሊ እውን የለን። ዝኣመነ ኣብ ቅድሚኡ ደው ዝብል ኣንጻር ሓይሊ ኣይርከብን። ዘትከለ ንዝዓበየ ሽግር ክስዕር ኣይጽገምን። እምነት ክትሓስብን ክትቅበልን የኽእለካ። ናይ ምስራሕን ምትግባርን ክእለት ይፈጥረልካ። ብርግጽ ብርቱዕ ፍቕሪ ዝውንን ዘይጸዓድ መንፈስ ይህልዎ። ድኻምን ጽምእን ጥሜትን ዕርቃንን ኣብ ዝለዓለ ጫፍ እንተበጽሐ፣ ንስጋኡ ስዒሩ ንመንፈሱ ከዳኽምን ዓቕምን ቦታን ኣይህልዎን። ተጋዳላይ ነዚ ሓቂ ብምእማን ጥራሕ እዩ ነቲ ኣዝዩ መሪር መድረኽ ክነብሮን ክስዕሮን ዝኸኣለ። ከምቶም ዝሓለፉስ ክትከውን ትደሊ፣ ክትዓቢ ትደሊ። ሓደ መንእሰይሲ ዓቢ ክኸውን፣ ጎበዝ ክኸውን፣ ጅግና ክኸውን ይደሊ እዩ። ግን ንመን ኢልና ኢና እንታይ ሽሙ ንገብር ዘለና ገለ ክትብሎ ከለካ ኣብቲ እዋን እቲሲ፣ እቲ ርድኢትሲ፣ ብመሰረቱ ምጽእ ክትብል ከለካ እዮም ዘስንቑኻ። ናብራና እውን ምስቲ ዝነበረ ናይ ሽግር ናይቲ ውድብ ዝነበረ፣ ዓቕሚ እየ ክብሎ ዝኽእል ዝነበረና ናይ ዕንጋሎ ጉዳይ ክትሪኦ ከለኻ፣ እምቧእ፣ ዳርጋ ሓንቲ ወስ ካልእ ኣይትሃሰስ ተባሂሉ ዝዝረበሉ እዋን እዩ ነይሩ። ብጣዕሚ ከቢድ እዩ። ሕጂ ኣነ ኣብዚ ሰዓት እዚ ኮይነ ንዑ ክሓስቦ ከለኹስ ከመይ ኢና ነይርና? እዞም ክብርታት እዚኣቶም፣ እቶም ኣንቶይ ጠቒስዎም ዝነበረ ወዲ ቀሺ፣ እዞም ክብርታት እዚኣቶም በየን እዮም ተጠርዮም? ልክዕ ካብቲ መበቆል ናይቲ ውድብ እዩ ዝመጽእ። ተራን ግደን ናይቲ መሪሕነት እዩ ዝመጽእ። መሪሕነት ክበሃል ከሎ ካብ ዝተሓተ ክሳብ ዝለዓለ፣ እሱ ብኣብነትን ብተበግሶ ናቱን ተማእዚንካ ወይ ንስኻ እውን ተደሪኽካን ተጸሊኻን ስለ ትኸይድ ዝፈጥረልካ ናቱ ቅዳሕ ስምዒታትካ ማእለያ ከም ዘይብሉ እዚ ኩላህና ንኣምነሉ። ሕጂ እቲ ዝመጻካ ካልእ ሕሰም፣ ጥሜት ይኹን ርስሓት ይኹን ዋላ ናይ መነባብሮ ሽግር ቦታ ኣይትህቦን ኢኻ ኣብ ሓንጎልካ። ከምኡ ክመጽእ ምዃኑስ ኦረዲ ተኣሚኑሉ ኣቐዲምካ ኣሚንካ ዝመጽእ ኸኣ ከም ቅቡል ኮንካ ስለ ትኸዶ ኣብዚ ሕጂ እቲ ዓብዪ ብልጫታት ናትና እዩ ነይሩ። ሓልዮት ነይሩ እዩ። እቲ ብጻይነት ዝበሃል ኣብኡ ተራእዩ እዩ። ብምግቢ ብዙሕ ኣይነበረን። ኣብ ኲናት ትረክብ እሞ መርሓ መስርዕሲ ከይበልዐ ከሎ ነቶም ናቱ ኣባላት እዩ ዝህቦም። ዝከረና ኣነ ሰላሕታ፣ ሰላሕታ ምስ ከድና ካብ ሓልሓል፣ ካብ ናቕፋ ንሓልሓልሲ ሽዑ ጉስማጥ እዮም ዝቡኻ። እዘን ጉስማጥ ከዓ ሓሙሽተ ሓባ እየን። ሓንቲ ጻዕዳ ኣላተን፣ ኣርባዕተ ሓሙሽተ እየን። ሕጂ ብጎረኛ መጻ እሞ፣ እቲ ኣሃዱና ውሑዳት እየን ዝመጻና። ብዝሒ ከኣ ኣለና። ሓይለስ 224 ሰብ ኢና ነርና። ሽዑ ብዙሕ እዩ። ኣርባዕተ ጋንታ ኢና። ሕጂ ወዲ በርሀ፣ ጠዓመ በርሀ ዝበሃል ነይሩ። ሰለስተ መዓልቲ ከይበልዐ። እተን ዝመጻ ይውሕዳ እሞ ንዕኦም ህቦም። ክትሪኦ ከለኻ ገጂፍ እዩ። ጥሚ ይመስለካኒ፣ ግን ከም ሰብ ንሱ ከይበልዐ ክልተ መዓልቲ፣ እተን ሓንቲ ሓባ ንሓደ ሰብ እያ ትበጽሖ። ንሳ ኸኣ ኣይትኣኽለካን እያ፣ ግን ንዕኡ ነቶም መስርዕ ህቦም ንሱ ጾሙ ውዒሉ። እቲ ከም ባሕሪ ምልኣት ታሪኽ ዝውንን ሕብረተሰብ ኤርትራ ካብ ንሓድሕዱ ዝበልጽን ዝምስጥን መዝገባት ኣለዎ። እዚ ወለዶታት ዝሕበኑሉ ከም ማሕተም ልቢ ወሪቖም ከንብርዎ ዝኽእሉ ሃብቲ ዝፈጠረ እቲ በሪኽ ምስጢሩ ሃገራዊ መንፈስ እዩ። እዚ ሓቂ እዚ ድማ እዩ ነዛ እነፍቅራ ሰንደቕ ዝፈጠረ። እዚ ክቡር ደምን ዓጽምን ኣካልን መንፈስን ዝተኸፍሎ ዋጋ ድማ ነዛ ባንዴራ ንዘንተ መዋእል የንብራ።